ብኣካል ኣብ ተፈላለየ ኹርናዓት ዓለም፣ ብመንፈስ ግና ምሳይ ኮንኩም። እቲ ምስ ከደ ዘይምለስ፣ ዋጋኡ ንወርቅን ኣልማዝን ኣሎን ዝበሃል ካልእ ዝኸበረ መዓድን እውን እንተሎ፣ ዘይትመን ዝኸበረ ግዜኹም ሂብኩም። ብሓንቲ ሓቂ ኣገልግሎት ወይ ብሓንቲ ሓቂ ሚኒስትሪ ንዝመሓላለፍ መንፈሳዊ መደብ ብዝተሓደሰ ኣእምሮ፣ ብዝተኸፍተ ኣእዛን፣ ንምስማዕ ብዝተዳለወ ልቢ ኾንኩም እትከታተሉ ዘለኹም ብሩኻትን ፍቑራትን ኣሕዋተይ፣ ካብ እግዚኣብሔር ኣቦናን ካብ ጎይታናን መድሓኒናን የሱስ ክርስቶስን ጸጋን ሰላምን ምስ ኩለንትናኹም ይኹን። ከመይ ቀኒኹምለይ ኣለኹም? ከመይከ ትኾኑለይ ኣለኹም? ኣነ ብምሕረት ኣምላኽን ብጸሎት እቶም ንኣምላኽ ዝፈርሁ ሰባትን ሰላም፣ ሰናይ፣ ጥዑም ኣለኹ። ክብሪ ንስሙ ይኹን። ንስኻትኩም ድማ ከምዚ ኣነ ዘለኹዎን ካብዚ ኣነ ዘለኹዎን ላዕልን ሰላምን ሰናይን ጥዑምን ክትኮኑለይ ናይ ኩሉ እዋን ጸሎተይን ትምኒተይን እዩ ብሩኻት። ኣብ ዝሓለፈ ቀዳመይቲ መዓልቲ፣ ኣምላኽና ማዕረ ክንደይ ንምርጫታትና ከም ዘኽብር ርኢና ነይርና። ሎሚ እውን ካብኡ ብዙሕ ኣይክንወጽእን ኢና። ምስኡ እተተሓሓዘ ነገር ክንርኢ ኢና ኢለኩም ነይረ። ኣምላኽ ዕድመ ሂቡና፣ ዕድል ሂቡና። ሎሚ መቐጸልታ ናታ ሒዘ ብጸጋ ኣምላኽ ቀሪበልኩም ኣለኹ። ክብሪ ንስሙ ይኹን። ስለቲ ትጽሕፉለይ ዘለኹም ርእይቶታት ከየመስገንኩኹም ክሓልፍ ከኣ ኣይደልን። እሞ ጎይታ ብርኽ ኣብልኩም፣ ንምልኣተይ ሓሲብኩም እትገብርዎ ስለ ዝኾነ ጎይታ ይባርኽኩም ክብል እፈቱ። ክብሪ ንስሙ ይኹን። ድሕሪ እዛ ሓጻር መሰጋገሪ ሙዚቃ ናብቲ ንሎሚ እተዳለወ መደብ ከስግረኩም እየ እሞ ኣይትርሕቑ። ክብሪ ንኣምላኽና ይኹን። ስለ ትዕግስትኹምን ተረዳእነትኩምን ድማ ጎይታ ኣዕዚዙ ይባርኽኩም ክብል እፈቱ። ዘዳግም መበል 30 ምዕራፍ መበል 19 ፍቕዲ ሒዝና ኢና ኣብ ዝሓለፈ እዋን ርኢናዮ ነይርና። ሎሚ እውን ሓደ ነገር ሒዝና ክንቀርብ ኢና። ወንጌል ኣካል ናይቲ ምርጫ ኮይኑ እዩ ቀሪቡ ዘሎ ኣብዚ ግዜ። ብሩኻተይ፣ እታ ጥቕሲ ክንሪኣ እሞ ካብ ዘመን ብሉይ ኪዳን ጀሚሩ ዘሎ እንዳዳህሰስና ክንመጽእ ኢና። ህይወትን ሞትን፣ በረኸትን መርገምን ኣብ ቅድሜኻ ኣንቢረልካ ከም ዘለኹ፣ ኣባኻ ንምስክር ሎሚ ሰማይን ምድርን ጸዊዔ ኣለኹ። እምበኣርሲ፣ እስኻን ዘርእኻን ብህይወት ምእንቲ ክትነብር፣ ህይወት ሕረ። ኣብ ዘመን ብሉይ ኪዳን ሙሴ ነቲ ህዝቢ ዝሃቦ እንታይ ስለ ዝኾነ እዩ? በረኸት፣ ህይወትን ሞትን፣ በረኸትን መርገምን ኣብ ቅድሜኻ ኣንቢረልካ ኣለኹ ዝብሎ ዘሎ። ኣብ ዘመን ብሉይ ኪዳን ሓደ ነገር ጥራይ ነይሩ እቲ ዝቐረበ። ክልተ ነገር ኣይኮነን ቀሪቡ ዘሎ። ሓደ ነገር እዩ ቀሪቡ ነይሩ። እሱ ኸኣ ሙሴ ሒዝዎ ዝመጸ እንታይ እዩ ዝብል ሕቶ ምምላስ ጥራይ እዩ ዘድልዮ ንኽንፈልጦ ማለት እዩ። ኣብ ወንጌል ዮሃንስ ቀዳማይ ምዕራፍ ከም እንነቦ መበል 17 ፍቕዲ ሕጊ ብሙሴ ተውሂቡ እዩ እሞ ዝብል ቃል ኣለና። ስለዚ ብሙሴ ዝመጸ፣ ብሙሴ ዝተዋህበ እንተ ነይሩ ሕጊ እዩ። ብሙሴ ዝመጸ፣ ብሙሴ ዝተዋህበ እንተ ደኣ ነይሩ፣ ሕጊ እዩ። ሕጊ ተኾይኑ ደኣ እሞ፣ ስለምንታይ ህይወትን ሞትን፣ በረኸትን መርገምን ኣብ ቅድሜኻ ኣንቢረልካ ኣለኹ ድብል? ክልተ ነገር ንምንታይ? ክልተ ኣንጻር ነገር ኣቐሚጠልካ ኣለኹ ዝብል ደኣ ስለምንታይ? ሓደ ነገር ሂቡ ደሎ እሱ፣ ሕጊ ጥራይ ሂቡ ደሎ። ስለምንታይ ደኣ እሞ ክልተ ነገር ኣንቢረልካ ኣለኹ ብል ኣሎ? እንታይ ማለት እየ? ንኣብነት ኣብ ገነት ኤድን፣ ኣብ ኤደን ገነት፣ እቲ ሓንቲ ጽቡቕን ክፉእን ተፍልጥ ኦም ነይራ፣ ህይወት ደይትህብ፣ ፍልጠት ጥራይ ትህብ ማለት እዩ። እታ ካልኣይቲ ኸኣ ኦም ህይወት ነይራ። ሕጂ ክልተ ኣእዋም እየን ነይረን። ስለዚ ነታ ኦም ህይወት እንተበላዕኻያ ህይወት ጥራይ ክትበካ፣ ነታ ጽቡቕን ክፉእን ተፍልጥ ኦም እንተበላዕኻያ ግና ሞት እያ ከተምጽኣልካ። ሕጂ ክልተ በበይነን እየን እዚአን። ከምኡ ድዩ ኣንቢሩ ነይሩ ሙሴ? ክልተ ነገር ድዩ ኣንቢሩ ነይሩ? ህይወትን ሞትን፣ በረኸትን መርገምን ዝብል ዘሎ? ኣይፋሉን። ሙሴ ሓደ ነገር ጥራይ እዩ ኣንቢሩ። ከምታ ኣብ ወንጌል ዮሃንስ ዝነበብናዮ ሕጊ እዩ ኣንቢሩ ሙሴ። ሕጊ እዩ መጺኡ ብሙሴ። ሕጊ ተዋሂቡ ብሙሴ። እምበኣርሲ ከመይ ኢሉ ደኣ እዩ ህይወትን ሞትን በረኸትን መርገምን ኣንቢረልካ ኣለኹ ዝብል ዘሎ እንተ ኢልና፣ ሓደ ነገር፣ እቲ ሕጊ እንተገበርዎን እንተ ኣተግበርዎን ህይወት ክኾነሎም እዩ፣ በረኸት ክኾነሎም እዩ ማለት ክኾን ከሎ፣ ነቲ ሕጊ እንተዘይገበርዎን እንተዘይኣተግበርዎን ድማ ሞት ክመጾም እዩ፣ መርገም ከዓ ክረኽቦም እዩ ማለት እዩ። እዚ ማለት እዩ እምበር ሙሴ ክልተ ነገር ሂቡ ነይሩ ማለት ኣይኮነን። ሕጂ ክልተ ነገር ዝኾን ዘሎ ኣብቲ ምርጫ ናይቲ ሰብ ምስ መጸ እዩ። እቲ ሕጊ ሰብ እንተገበሮ ብህይወት ክነብረሉ ዝተዋህበ ሕጊ እዩ፣ ብሓደ ሸነኹ ማለት እዩ። ሰብ እንተገበሮ ብህይወት ክነብረሉ እዩ። እዚ ኣብ ትንቢት ዳንኤል ታስዓይ ምዕራፍ፣ ዳንኤል ብዛዕባኡን ብዛዕባ ኣቦታቱን ኣቦሓጎታቱን ክናዘዝ ከሎ ኣብ ዝበሎ ክንረኽቦ ንኽእል ኢና። ኣብ መጽሓፍ ነህምያ እውን ክንረኽቦ ንኽእል ኢና። ነቲ ሰብ እንተገበሮ ብህይወት ዝነብረሉ ሕጋጋትካ በደሉ ተጻሒፉ ኣሎ። ስለዚ ሰብ እንተገበሮ ብህይወት ክነብረሉ እዩ። ሕጂ እንተ ደኣ ገበሮ ብህይወት ክነብረሉ፣ ብህይወት ክነብር እዩ። ስለዚ ህይወት መሪጹ ኣሎ ማለት እዩ። ክገብሮ ከሎ ህይወት መሪጹ ኣሎ። ሕጂ ህይወት ሕረ ኢሉ ክመክር ከሎ እንታይ ማለት እዩ? ነቲ ሕጊ ግበሮ ማለት እዩ። ኣብቲ ዘመን ኣስምሩላ፣ ኣብቲ ዘመን እየ ዝብል ዘለኹ። ኣብቲ ዘመን ነቲ ሕጊ እንተገበሮ ህይወት ሓሪሙ ምህላው ትሪኦ ኣለኻ ማለት እዩ። ህይወት ምርጫኡ ኮይኑ ከም ዘሎ ትሪኦ ኣለኻ ማለት እዩ። ነቲ ሕጊ እንተ ደኣ ዘይገበሮ ኸኣ ሞት ምርጫኡ ኮይኑ ከም ዘሎ ትሪኦ ኣለኻ ማለት እዩ። እቲ ሓቂ እዚ እዩ። ከምኡ ስለ ዝኾነ እምበኣር ህይወትን ሞትን በረኸትን መርገምን ኣንቢረልካ ከም ዘለኹ ኣባኻ ንምስክር ሎሚ ሰማይን ምድርን ጸዊዐ ኣለኹ እሞ ዝበለ። ግርም። ሕጂ ኣብ ዘሌዋውያን መበል 18 ምዕራፍ 50 ፍቕዱ እንተ ደኣ ነቢብና ኸኣ፣ ሕጋጋተይን ፍርድታተይን ሓልዉን ግበሩን፣ እቲ ዝገብሮ ብኡ ህያው ይኸውን እዩ፣ ኣነ ያህዌ ኢሉ ኣሎ። ስለዚ ነቲ ሕጋጋት እንተ ደኣ ገበርካዮ ብኡ እንታይ ትኸውን ኢኻ? ህያው ትኸውን ኢኻ። እዚ እዩ ነይሩ እቲ ናይ ሙሴ ኣበሃህላ። ህይወትን ሞትን፣ በረኸትን መርገምን ኣንቢረልካ ከም ዘለኹ፣ ሎሚ ንምስክር ሰማይ ምድርን ጸዊዐ ኣለኹ። ስለዚ ህይወት ሕረ። ብህይወት ክትነብር ህይወት ሕረ። ሕጂ ህይወት ሕረ ማለት ኣብቲ ዘመን ነቲ ሕጋጋት ግበሮ። በረኸት ሕረ ማለት ኣብቲ ዘመን ነቲ ሕጋጋት ግበሮ ማለት እዩ። እዚ ኣብ ዘዳግም መበል 28 ምዕራፍ እውን ንረኽቦ ኢና። ሰብ እንታይ እንተገበረ እቲ በረኸት ይስዕቦ? ኣብ መልወሲኡ፣ ኣብ ቆፍኡ፣ ኣብ ወፍሩ፣ ኣብ መሮር ማለት፣ ኣብ ኩሉ ብሩኽ ዝኸውን እንታይ እንተገበረ እዩ? ኣብኡ ተጻሒፉ ኣሎ። እንታይ እንተኾነ ኸዩ ኣብ ኩሉ ርጉም ዝኸውን? ኣብኡ ተጻሒፉ ኣሎ። ስለዚ ርኢኹም፣ ኣብዚ እዩ ዘሎ እቲ ናይ ሕርያ ነገር። ስለዚ ሕርያኻ፣ ምርጫኻ ብክልተ ነገር ኢኻ ተረጋግጾ ኣብቲ ዘመን። ሓደ ነገር እዩ፣ ግን ንዕኡ ምቕባል፣ ምግባርካን ዘይምግባርካን እዩ። ስለዚ እንተ ደኣ ነቲ ሕጋጋት ገበርካዮን ኣተግበርካዮን፣ ህይወት ሓሪኻ ኣለኻ። ነቲ ሕጋጋት እንተ ዘይገበርካዮን እንተ ዘይኣተግበርካዮን ከኣ ሞት ሓሪኻ ኣለኻ ማለት እዩ። ነቲ ሕጋጋት እንተ ገበርካዮን እንተ ኣተግበርካዮን በረኸት ሕርያኻ ኮይኑ ኣሎ ማለት እዩ። እንተ ዘይገበርካዮን እንተ ዘይኣተግበርካዮን ከኣ መርገም ሕርያኻ ኮይኑ ኣሎ ማለት እዩ። እዚ ኣብ ዘመን ብሉይ ኪዳን ዝነበረ ነገር እዩ። ኦኬ፣ ክንርስዖ ዘይብልና እዛ ቃል እዚኣ፣ እዛ ኣብ ዘዳግም መበል 30 ምዕራፍ መበል 19 ፍቕዲ ዘላ፣ ነቲ ዘመን ጥራይ እተመልክት ቃል ዘይምንባራ እዩ። ክንርስዖ ዘይብልና ማለት እዩ። ሙሴ ብሓደ ሸነኹ ነቢ ምንባሩ ንፈልጥ ኢና። እንተዘይኮነ ኣብ ዘዳግም መበል 18 ምዕራፍ ከይድና ክነረጋግጾ ድማ ንኽእል ኢና። የሆዋ ኣምላኽካ ብድሕረይ ከምዚ ኸማይ ዝበለ ነቢይ ከተንስኣልካ እዩ፣ ከም ዝበሎ ነቲ ህዝቢ። ከምዚ ኸማይ ዝበለ ሰብ ኣይኮነን ዝብሎ ዘሎ፣ ከምዚ ኸማይ ዝበለ ነቢይ እዩ ዝብሎ ዘሎ። ስለዚ ሙሴ ነቢይ እዩ። እምበኣርሲ ነቢይ ምዃኑ ካብ ፈለጥና፣ እዛ ኣብ ዘዳግም መበል 30 ምዕራፍ መበል 19 ፍቕዲ ዘላ፣ ነዚ ዘመን እዚ እውን ብየሱስ ክርስቶስ ጸጋን ሓቅን ምስ ተገልጸ ንዘሎ ወለዶታት እውን ተመልክት እያ። ኣብኣ ምልስ ኢልና እንተ ደኣ ነቢብና ኣብታ ዘዳግም መበል 30 ምዕራፍ፣ ህይወትን ሞትን፣ በረኸትን መርገምን ኣብ ቅድሜኻ ኣንቢረልካ ከም ዘለኹ ምስ በለ፣ ኣባኻ ንምስክር ሎሚ ሰማይን ምድርን ጸዊዐ ኣለኹ እሞ ኢሉ ኣሎ። መዓስ ንምስክር ሰማይን ምድርን ጸዊዑ ኣሎ? ሎሚ። እምበኣርሲ ክጽውዔ ኣይኮነን ዝብል ዘሎ፣ ጸዊዐ ኣለኹ ይብል ኣሎ። መዓስ ጸዊዑ ኣሎ? ሎሚ። ኣብቲ ዘመን ንዝነበሩ ህዝቢ ሎሚ ኢሉ ነቲ ዘመኖም ከመልክት ከሎ፣ ኣብዚ ዘመንና ንዘሎና ድማ ሎሚ እናበለ ይነግረና ኣሎ። ስለዚ እዚ ህይወትን ሞትን በረኸትን መርገምን ተነቢሩ ዘሎ ሎሚ እውን እዩ እምበር፣ ትማል ኣብ ዘመን ብሉይ ኪዳን ንዝነበሩ ጥራይ ኣይኮነን። ሎሚ እውን እዩ። ካብቲ ብየሱስ ክርስቶስ ጸጋን ሓቅን ዝተገልጸሉ ግዜ ጀሚሩ ክሳዕ ሕጂ ንዘሎ እዋን ሎሚ እዩ ዝብሎ ዘሎ። ሎሚ እዩ ዝብሎ ዘሎ። ስለዚ ሎሚ ክበሃል እንከሎ ኣብ ጸጽባሕ ማለት እዩ። ብኻልእ ትግርኛ ሎሚ ክበሃል ከሎ ኣብ ጸጽባሕ። ንኣብነት ሎሚ ክበሃል፣ ሎሚ ድምፁ እንተሰማዕኹም ኢልዎም ነይሩ ኣብቲ ዘመን። ሎሚ ድማ ንዓና ሎሚ ድምፁ እንተሰማዕና ንዓና እውን ሎሚ እብለና ኣሎ ማለት እዩ። ከምኡ እየ ዝብል ዘለኹ ሕጂ። ገረም። ነዚ ምእንቲ ኣጸቢቑ ክርድኣና ናብ ዘፍጥረት ክመልሰኩም። ናብ ዘፍጥረት ምስ ከድና ሓደ ነገር ክነስተብህል ኢና ኣብኡ። ዘፍጥረት ምዕራፍ 2፣ ኣብ ገነት ኤድን ክልተ ዓይነት ኣእዋም ከም ዝነበራ፣ ብሓፈሻ ሰለስተ ዓይነት ኣእዋም ከም ዝነበረ ኩላትና ንፈልጥ መስለኒ፣ ተደይኮነ ኸዓ ሎሚ ክንፈልጦ። ኣብ ገነት ኤደን ዝነበረ ኣእዋም ኣብ ሰለስተ ምድብ እዩ ዝኽፈል። እታ ሓንቲ ጽቡቕን ክፉእን እተፍልጥ ኦም፣ ኣዳም ክበልዓ ዘይተገብኦ ዝነበረ ማለት እዩ። እታ ካልኣይቲ ኦም ህይወት። ኣዳም እንተ ዝበልዓ ህያው እትገብሮ ኦም ማለት እዩ። እቲ ሳልሳይ ግን ህያው ኣይገብርን፣ ሞት ዘየምጽእን፣ ንህንጸት ኣካላት ጥራይ ዝኸውን። ሕጂ ንኣዳም ኣብ ገነት ካብ ዘሎ ፍረ ኩሉ ኦም ከም ዝደለኻ ብላዕ ክብል እንከሎ፣ ነታ ኦም ህይወት እውን የካትት እዩ። ኣዳም ኣይበልዓን ደኣ እምበር፣ ነታ ኦም ህይወት እውን ዘካትት እዩ ነይሩ። ካብታ ጽቡቕን ክፉእን እተፍልጥ ኦም ጥራይ ከይበልዕ ተነጊርዎ። ሕጂ ካብኣ ጥራይ ከይበልዕ እንተ ደኣ ተነጊርዎ፣ እሞ ኸኣ እንተ በላዕኻ ህይወት ትህብ በቲ ሓደ፣ እንተ በላዕኻ ንህንጸት ኣካላት ጥራይ ዝኸውን ድማ በቲ ካልእ ኣእዋም ከኣ ካብ ነበረ፣ እሞ ኣብ ገነት ካብ ዘሎ ፍረ ኩሉ ኦም ግን ከም ዝደለኻ ብላዕ ካብ ዝብሎ፣ እዛ ኣብ ገነት ካብ ዘሎ ፍረ ኩሉ ኦም እትብል፣ ካብ ዘሎ ፍረ ኩሉ ኦም እትብል፣ ዋላ ነታ ኦም ህይወት እውን ተመልክት እያ። ሕጂ ከይበልዓ እተገብኦ ሓንቲ ነገር ጥራይ እያ። ሰለስተ ዓይነት ኣእዋም ነይሩ። ካብኡ ሕጂ ናብተን ክልተ ዓይነት ኣእዋም ክንመጽእ፣ እቲ ሓንቲ ህይወት ጥራይ እትህብ ኦም፣ እቲ ሓንቲ ግና ጽቡቕን ክፉእን እተፍልጥ ኦም። እዚአን ክልተ ዓይነት ኣእዋም እዚአን ምስሊ እየን። እዚአን ክልተ ዓይነት ኣእዋም እዚአን ጽላሎት እየን። ጽላሎት እየን ማለት ስእላዊ መግለጺ ናይቲ ኣብ ዘመንና ተገሊጹ ዘሎ እየን ማለት እዩ ብኻልእ ትግርኛ። ምኽንያቱ ጽላሎት ማለት ስእላዊ መግለጺ ማለት ስለ ዝኾነ። ሕጂ እታ ጽቡቕን ክፉእን ተፍልጥ ኦም ናይ ሕጊ ምስሊ እያ። እታ ኦም ህይወት ድማ ናይ ክርስቶስ የሱስ ናይቲ ወንጌል ምስሊ እያ። እዛ ጽቡቕን ክፉእን እተፍልጥ ኦም ብኸመይ ናይ ሕጊ ምስሊ ኮይና ኣላ እንተ ደኣ ኢልና፣ ሕጊ ክልተ ነገር እዩ ዝነግረካ። ነቲ ክግበር ዘለዎ እንተገበርካዮ ህያው ክትከውን ኢኻ ኢሉ ጽቡቕ የፍልጠካ። ነቲ ክትገብሮ ዘለካ እንተ ደይገበርካዮ፣ እታ ነፍሲ እዚኣ ካብ ማእከል ህዝባ ክትውንቆስ እያ ኢሉ ክፉእ ወይ ሞት የፍልጠካ። ኣብዚ እዩ ዘሎ እቲ ኣጸቢቑ ክርድኣና ዘሎ ማለት እዩ። እታ ጽቡቕን ክፉእን ተፍልጥ ኦም ዓይኒ ከፊታ ንኣዳም ጥራዩ ምዃኑ፣ ዕርቃኑ ዝወጸ ምዃኑ፣ ባዶነቱ እተርኢ ከም ምዃና መጠን፣ ሕጊ ድማ እንታይ እዩ ዘርእየካ? ጽድቅኻ ጽዩቕ ጨርቂ ምዃኑ፣ ኣበሰኛ ምዃንካ፣ ሓጢኣተኛ ምዃንካ፣ ምንም ፍጽምና ዝበሃል ዘይብልካ፣ ምንም ከም ምንም ከም ዝኾንካ እዩ ዘርእየካ። ኦኬ። ሕጂ እዚ እንድሕር ተረዲኡና፣ ናብታ ዘዳግም ትብሎ ዘላ ክንመጽእ፣ ህይወትን ሞትን፣ በረኸትን መርገምን ኣብ ቅድሜኻ ኣንቢረልካ ከም ዘለኹ፣ ኣባኻ ንምስክር ሎሚ ሰማይን ምድርን ጸዊዐ ኣለኹ ኢሉ። ሎሚ ህይወትን ሞትን፣ በረኸትን መርገምን ኣብ ቅድሜና ተነቢሩ ኣሎ። ሎሚ ከመይ? እንተስ ነቲ ኣብ ስፍራኻ ኣትዩ ዝሞተ፣ ብሞቱ ሞትካ ዝወሰደ፣ እንተ ኣመንካዮን እንተ ተቐበልካዮን ካብ መንፈስ ክትውለድ ዘኽእለካ ክርስቶስ የሱስ ኦም ህይወት ብምቕባል ህይወት ክትረክብ፣ እንተስ ነቲ ሕጊ ብምሕላው ኣብ መወዳእታ ህይወት ክትረክብ፣ ሎሚ እውን እቲ ምርጫ ክልተ እዩ። ኣብ ዘመን ብሉይ ኪዳን ሓደ ነገር ብምሃቡ ክልተ ምርጫ ነይርዎ ነቲ ህዝቢ ኢለኩም። ነቲ ዝሃቦ ሙሴ እንተገበሮ ብህይወት ክነብር መሪጹ ከም ዘሎ የርኢ። ነቲ ሂብዎ ዘሎ እንተገበሮ በረኸት መሪጹ ከም ዘሎ የርኢ። እንተዘይገበሮ ኸኣ ሞትን መርገምን መሪጹ ከም ዘሎ የርኢ ነይሩ። ሎሚ ግን ከምኡ ኣይኮነን። ኣብ ዘመን ሓድሽ ኪዳን ምስ መጻና ግን ከምኡ ኣይኮነን። ክልተ ነገር እዩ ተዋሂቡ ዘሎ። ሕጂ ክልተ ነገር እዩ ዘሎ። ሕጂ ክልተ ነገር ዘግብሮ እንታይ እዩ? እቲ ሕጊስ እኳ ዝነበረን ዘሎን እዩ። ሕጂ እቲ ዝተገልጸ ጸጋ እዩ ካልኣይ ኮይኑ ዘሎ። ካልኣይ ምርጫ ኮይኑ ዘሎ እቲ ዝተገልጸ ጸጋ እዩ። ሕጂ እዚ ማዕረ ክንደይ እዩ ዝርድኣና ብሩኻተይ? ወንጌል ክንሰብኽ ከለና ንሰባት ነገድዶም ኢና። ከምዚ ምግዳድ ዓይነት ኢና ንኸይድ። ነፈራርሕ ስለ ዝኾንና ነገድድ ኢና። ተዘይተቐበሎ ሲኦል ይጽበዮ ኣሎ። ሕጂ እንታይ ከም ትኾን ኣይትፈልጥን ኢኻ። ሕጂ እንታይ ከም ትኾን ኣይትፈልጥን ኢኻ እናበልካ እናፈራራህካን እናርዓድካን እዩ ወንጌል ዝስበኽ ዘሎ ሎሚ። ይቕሬታ ግበሩለይ። ኣምላኽ ግን ናይ ምርጫ ኣምላኽ እዩ። ስለዚ ህይወት ሕረ ኢልና ክንመክር ደኣ ንኽእል እምበር ክነገድድ ኣይንኽእልን ኢና። ኣፈራርሓ ብዝመስል ብኣስገዳድ ክነምጽኦ ኣይንኽእልን ኢና። ኣይግብኣናን እዩ። ብሓቂ ሰብ ግን ክሪኦ ከለኹ፣ ኣብ ሰብ ዝበሃል ፍጥረት መጺአ ክርኢ ከለኹ፣ ብባህሪኡ ኣስገዳዲ እዩ። በቃ ዘገድድ ፍጥረት እዩ። ዋላ ኣብዚ ምዕቡል ዓለም ዝበሃል በባህልኦም ክጽውዖ እምበር፣ ንዓይ ሰብ ኩሉ ሰብ እዩ። በባህላቲ ብመዐቀኒ ዓለም ክጥቀም ንግዚኡ ምእንቲ ክርድኣና፣ እቲ ምዕቡል ዝበሃል ዓለም፣ እዚ ምዕራባዊ ክፍሊ ዓለም እምበር እኳ ምብራቓዊ ክፍሊ ዓለም እውን ምዕቡል እዩ። ምርጫ ኢና ነኸብር ንሕና እምበር ኣይነገድድን ኢና ክብል ኢኹም መቸም ትርእይዎን ትሰምዕዎን። ግን እቲ ምዕብል ዝበሉ ምዃኖም እቲ ናይ ምግዳድ ተኽእሎኦም እውን ምርጫ ከምስልዎ ምኽኣሎም እዩ። ምርጫ ኣምሲሎሞ ኣለዉ እምበር ኣስገዳድ እዩ። ንኣብነት፣ እዚ ክታበት ኣብ ዝመጻሉ እዋን፣ ክትክተብ ምርጫኻ እዩ፣ ከይትኽተብ ምርጫኻ ኢሎም። ግን ኣቕልቡ። ግን ሽዑ እተን ትካላት ከም በዓል ባዮንቴክ፣ ሞደርና ዝበላ፣ ፋይዘር ዝበሉ እዚኦም ትካላት እዚኣቶም እንታይ ገይሮም? ምስቶም ናይ ሱፐርማርኬታት ዘለዉ ንኣብነት ምስኦም ተሰማሚዖም። ራይት? እሶም ገንዘብ ክህብዎም ማለት እዩ። ደሓር ዝተኸትበ 30% ራባት ኣለዎ፣ 40% ራባት ኣለዎ ክብሉ ጀሚሮም ሱፐርማርኬታት። ሕጂ እዚ እንታይ እዩ ተኢልና፣ ንሰብ በቲ ኣምላኹ ዝኾነ ገንዘብ ብኡ መጽዎ ኣለዉ። ክንድዚ ፐርሰንት ኣለዎ፣ ነዚኣ ክብል ክኽተብ ማለት እዩ። ስለዚ፣ እቲ ክኽተብ ዘይደለየ እውን ናብ ክኽተብ ዘኽእሉሉ፣ ክኽተብ ዘይደለየስ ናብ ክኽተብ ዘኽእሎ ድሌት ክፈጥረሉ ናብ ዝኽእል ነገር ኣምጽዎ ኣለዉ። እዚ ኣስገዳድ ክምዕብል ከሎ ማለት እዩ። ምርጫ መስል ሽዑ። እቲ መጀመርያ እንተዘይተኸቲብካ ሱፐርማርኬት ኣይትኣቱን ኢኻ እውን ጀሚሮም ነይሮም። ንሳ ግዴታ ምዃና ርድእቲ ምስ ኮነቶ ንሰብ ግን፣ ከገድዱና ድዮም ምስ በለ፣ ኣሃ፣ ብኸንዲ ዘራባት ኢሎም። እንተዘይተኸቲብካ ኣይትገይሽን ኢኻ ተኢሎምኻ፣ ከይትኽተብ ምርጫኻ እዩ፣ ከይትገይሽ ትኽእል ኢኻ ክብሉኻ ኣለዉ ማለት እዩ። ግን እንተዘይተኸቲብካ ኣይትገይሽን ኢኻ ክብሉኻ ከለዉ በቲ ሓደ ኸዓ የገድዱኻ ኣለዉ ማለት እዩ። ስለዚ ብዘየገድስ ሰብ ማዕቢለ በል ገለ በል፣ እቲ ኣስገዳድ ምርጭኡ እዩ፣ እቲ ምርጫኡ ኣስገዳድ ጥራይ እዩ። እምበር ምርጫ ትበሃል ከም ኣምላኽና ገይሩ ንጽህቲ ገይሩ ዘቕርባ የለን። ሕጂ ኣብቲ ናይ ኣምላኽና መጺና ግን ንሕና ደቂ ሰባት ከምዚ ዘገደደ ዓይነት ጌርና ኢና ነቕርቦ። ግን ኩልኻ ክትፈልጥ ህዝበይ ክልተ ምርጫ ኣሎ ሕጂ። ከይፈራሕካን ከይረዓድካን ከይተገደድካን ብወንጌል ኣሚንካ ህይወት ክትረክብ ሓደ ምርጫ እዩ። ከይፈራሕካን ከይረዓድካን ድማ ኖኖ ኣነ ብሕጊ እየ ክጸድቕ ተልካ ድማ ካልኣይ ምርጫኻ እዩ። ግን እቲ ሕጊ ክትመርጽ ከለኻ፣ ሞት መሪጽካ ከም ዘለኻ ድማ ፍለጥ። ስለምንታይ? እንተ ደይገበርካዮ ሓጢኣት ክኸውን እዩ፣ ሓጢኣት ከኣ ሞት ከምጽኣልካ እዩ። ስለዚ እዩ እቲ ሕጊ ሕጂ ንሞት ዝውክል ዘሎ፣ እቲ ሕጊ ንመርገም ዝውክል ዘሎ በዚ ምኽንያት እዚ እዩ። እምበር እወ፣ ክርስቶስ የሱስ ንሕጊ ሙሴ ክፍጽሞ እምበር ክስዕሮ ኣይመጸን። እዛ ክፍጽሞ እትብል ቃል to do ኢልኩም ትርድእዋ ኢኹም ብዙሓት። ክገብሮ ኢልኩም ትርድእዋ ኢኹም። ክገብሮ እዩ መጺኡ ነቲ ሕጊ ኢልኩም ትርድእዋ ኢኹም። ነገር ግን ክርስቶስ ሕጊ ክፍጽም ደኣ እምበር ሕጊ ክገብር ኣይመጸን። እዚኣ ኣጸቢቓ ክትርድኣና ኣለዎ ብሩኻተይ። ሕጊ ብዘይ ምግባሩ ኣዳም ሓጢኣት ስለ ዝገበረ ሓጢኣት ከዓ ሞት ኣምፂኡሉ ኣሎ። ስለዚ ክርስቶስ ክመፅእ ከሎ ፍርዲ ኣዳም ክወስድ እዩ መፂኡ እምበር ብዙሓት ነቲ ሕጊ ክገብረሉ እዩ መፂኡ ንኣዳም ንብል ኢና። ኖ፣ ኖ። እሱ ዳ ኦረዲ ሓጢኣት ገይሩስ ተፈሪድዎ እንድዩ። ሕጂ ፍርዱ እዩ ክወስደሉ። ብርግጽ ሞት ክርስቶስ ፍርዲ ኣዳም ኣብ ምውሳድ ጥራይ ኣይኮነን ተሓጽረ፣ ካልእ ዓብዪ ነገራት እውን በቲ ሞቱ ተገይሩ እዩ። ብግዚኡ ዝዛረበሉ ማለት እዩ። ብዙሕ ነገር እዩ ኣምላኽ ብሞት ክርስቶስ ገይሩ ዘሎ። ሕጂ ነቲ ኣዳም፣ ንኣዳምስ እቲ ክገብሮ ዝነበሮ ሕጋጋት ኩሉ ገይሩሉ፣ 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 ድሓር ኣብ ስፍሩ ኣትዩ ሞይቱ። ኣይፋል፣ ከምኡ ይኮነን። ከምኡ እንተኮይኑ እንታይ ኢና ንብል ዘለና መስለኩም? ነቲ ሕጊ ከይገበሮ ዝነበረሉ እዋን ዓይነት መፂኡስ ክርስቶስ ብኡ መፂኡ ሕጂ ነቲ ሕጊ እንዳገበረሉ ከይዱ ኢና ንብል ዘለና። እቲ ኣዳም ዝኣበሰሉ ግዜ ኣይምለስን እዩ። በቃ ኣቢሱ እዩ፣ ሓጢኣት ገይሩ እዩ፣ ሞት ጥራይ ተገቢእዎ ዘሎ። ስለዚ ካብኡ ከውፅኦ እዩ ክርስቶስ ዝመፅእ ዘሎ። ህይወት ክህብ እዩ ዝመፅእ ዘሎ ሕጂ። ፍርዱ ክወስድ እዩ ዝመፅእ ዘሎ ሕጂ። ስለዚ እንታይ ኢሉና? ከምኡ ስለ ዝመስለና፣ ዋላ እንዳበለ እኳ መስለና ኣሎ። ንሕጊ ሙሴን ነቢያትን ክፍጽሞም እምበር ክስዕሮም ዝመጸ ኸ ኣይምሰልኩም። ሕጂ ሓንቲ ቃል ንኽልተ ነገር ተጠቒሙላ ኣሎ። ንሕጊ ሙሴን ነቢያትን ትብል ቃል። ክልተ ነገር እየን እዚአን። ንሕጊ ሙሴ ክፍጽሞ ማለት ክኹልዖ፣ ፐርፌክት ክገብሮ ማለት ክኸውን ከሎ፣ ነቢያት ክፍጽሞ ማለት ግን ትንቢት ኣብኡ ክፍጸም ማለት እዩ። ሕጂ ሓንቲ ቃል ንኽልቲኡ ተጠቒሙላ ስለ ዘሎ፣ ሕጂ እንታይ እዩ ዝመስለና? ነቲ ሕጊ እውን ክገብሮ ከም ዝመጸ እዩ ዝመስለና። ግን ካብቲ ዓውዲ ጽሑፍ ከም እንርድኦ፣ ነቲ ሕጊ ሙሴ ገይርዎ ድዩ ወይስ ፍጹም ገይርዎ? ኮሊዕዎ ድዩ ወይስ ገይርዎ እንተኢልና፣ ኮሊዕዎ፣ ፍጹም ገይርዎ፣ መንቀፊ ዘይብሉ ገይርዎ ማለት እዩ። ካብቲ ጽሑፍ ከም ንርድኦ፣ ነቶም ቀዳሞት ኣይትቕተል ከም ተባህለሎም ሰሚዕኹም ኣለኹም። ኣነ ግን ኣይትጽረፍ እየ ዝብል። ምኽንያቱ ጸርፊ ከይመጽእ ምቕታል ስለ ዘይመጽእ፣ ናይ ቃላት ውግእ ከይመጽእ፣ ናይ ኣጽዋር ውግእ ስለ ዘይመጽእ። ነቶም ቀዳሞት ኣይትዘሙ ከም ተባህለሎም ሰሚዕኹም ኣለኹም። ኣነ ግና ንሰበይቲ ክብህጋ ኢሉ ዝጥምታ ብልቡ ፈጺሙ ኣብኣ ዘመወ ኢሉ ይኹልዖ እዩ ዘሎ። ፍጹም እዩ ዝገብሮ ዘሎ። ስለዚ ነቲ ብሕጊ ክጸድቕ እየ ዝብል እንተ ደኣ ኣሎ፣ ንዕኡ ነቲ ሕጊ መንቀፊ ዘይብሉ ገይሩ ይቕርበሉ ኣሎ ማለት እዩ። ፍጹም ገይሩ ይቕርበሉ ኣሎ። እንካ ብሕጊ ክጸድቕ ክትብል ከለኻ ግን ከምቲ ናይ ቀደም ከይመስለካ ኣይትቕተል ዝበሃል ነበረ፣ ከምኡ ከይመስለካ ኣይትጽረፍ እየ ክብለካ ኣነ ካብኡ እየ ክጅምር። ኣይትዘሙ ብግብሪ ዝርዳእካ ነይሩ ቀደም፣ ሕጂ ግን ብሓሳብካ እውን እዩ። ቀደም ሰበይቲ እንተጸሊእካ ጽሕፈት መፍትሒ ኣትዋ ተነይርካ፣ ሎሚ ግን እንተዘምያ ጥራይ እያ ከምኡ ክትኮን ዘለዋ፣ ክትፍታሕ ዘለዋ እብለካ ኣለኹ ኢሉ። ቀደም ኢድ ኣብ ክንዲ ኢድ፣ እግሪ ኣብ ክንዲ እግሪ በሃል ነይሩ። ሎሚ ግን ከምኡ ኣይብለካን ይብለካ ኣለኹ። ሕጂ ከምዚ እናበለ ነቲ ሕጊ እንታይ ገይርዎ? ፍጹም ገይርዎ። ስለዚ ክርስቶስ ክስዕሮ ካብ ዘይመጸ፣ ሎሚ እውን እቲ ሕጊ ኣሎ ማለት እዩ። እዚ እቲ ኣጸቢቑ ክንርድኦ ዘለና ነገር እዩ። ስለዚ ሰብ ወንጌል ሓርዩ ብህይወት ክነብር እንተ ደኣ ኮይኑ፣ ክልቲኡ ክፈልጥ ክኽእል ኣለዎ። ክልቲኡ ከም ዘሎ፣ ክልቲኡ ከም ዘሎ ፍለጥ። እዚ ክልተ ነገር እዚ ብሓደ ኣብነት ገይረ ከረድኣኩም እየ፣ ዝያዳ ብሩህ ክኸውን። ኣብዚ ግዜ እዚ ናብ ዝኾነ ይኹን ገዛ ክትኣቱ ከለኻ፣ ኣብዚ ኣብ ኣውሮጳ፣ ኣሜሪካ፣ ካናዳ፣ ኣብ ኣውስትራልያ ወዘተ፣ ኣብ ካልእ ካልኣት እውን ተኣታቶ ኣሎ ዘመናዊ መደያይቦ ማለት እዩ። ሕጂ ኣነ ኣብ ክልተ እየ ዝኸፍሎ፣ ዘመናውን ባህላውን መደያይቦ ኢለ ከቐምጦ ባህ ብለኒ ንርዱእነት። ዘመናዊ መደያይቦ ክብል ከለኹ እዚ ኤሊቬተር እብል ኣለኹ ማለት እዩ፣ ሊፍት እብል ኣለኹ ማለት እዩ። ባህላዊ መደያይቦ ኸዓ እዚ መደያይቦ ኣስካላ ስካላ ንብሎ፣ ብጣልያን እዩ እኳ ኣስካላ ስካላ፣ ስለዚ መደያይቦ ኢና ክንብሎ ብትግርኛ ይኸውን ኣሎ ማለት እዩ። ሕጂ ሓደ ሰብ ኣብ መበል 12 ደርቢ እንነብር እንተ ደኣ ኣሎ ኮይኑ፣ ናብቲ ሰብ ክትበጽሕ ክትደሊ ከለኻ፣ ንስኻ ናብ ጭር ተብል እሞ እቲ ሰብ ይኸፍቶ። ምስ ከፈተ ኣብ ታሕቲ ኮሪደር፣ ኣብ ታሕቲ መተሓላለፊ ክልተ ነገር እዩ ዝጽበየካ። ወይ ብዘመናዊ መደያይቦ ክትድይቦ ነቲ 12 ደርቢ፣ ወይ ድማ ብደረጃታት ክትድይቦ፣ በስካላ ስካላ ክትድይቦ ማለት እዩ። ሕጂ ክርድኣና ኣለዎ እዚ። በቲ ዘመናዊ መደያይቦ ክትድይብ ምርጫኻ እዩ፣ በስካላ ስካላ ክትድይብ ከኣ ምርጫኻ እዩ። ፍልልዩ ክርድኣካ ኣለዎ ሽዑ። በቲ ዘመናዊ መደያይቦ ክትድይብ ከለኻ ንስኻ ድስኩል ስነ ምግባር ኢኻ ዘለኻ ማለት እዩ። ማለት እስኻ ድስኩል ኢኻ፣ ፓሲቭ ኢኻ ማለት እዩ። ብኻልእ ቋንቋ ድስኩል ይበሃል ብትግርኛ። እስኻ ደስኪልካ ከለኻ፣ እስኻ ትገብሮ ነገር ዘይብልካ ከለኻ ማለት እዩ፣ ዝግበር እዩ። እስኻ ኣብቲ ኤሊቬተር ጠጠው ክትብል ጥራይ እዩ ምርጫኻ። እታ 12 ቁጽሪ ጥውቓ ጠጠው ምባል ጥራይ እያ ዘላትካ። ካልእ ትገብራ ምንም የብልካን። እሳ እያ ሓፍ ኣቢላ ኣብኣ ኮፍ ተብለካ። እዚኣ ሓንቲ ነገር ክትኮን ከላ፣ ኖ ኖ፣ ኣነ ኣክቲቭ ክኸውን ዝደሊ እንተኢልካ ኸዓ ነጣፋይ ማለት እዩ። ዘይድስኩል ንጥፈት ይኸውን ኣሎ። ነጣፋይ እስኻ ኢኻ። ኣብቲ ነጣፋይ እቲ ዘመናዊ መደያይቦ እዩ። ኣብዚ በስካላ ስካላ ክትድይብ ክትመርጽ ከለኻ፣ እቲ ነጣፋይ እስኻ ኢኻ። ኣክቲቭ ማለት ኢኻ። ሕጂ ናብ ናይ ህይወት ነገር እንተምጺናዮ፣ ሕጊ ክገብሮ እየ ክትብል እንከለኻ፣ እቲ ህይወት ከም ዓስቢ እዩ ክጽበየካ። ናይ ግብርኻ ዓስቢ ኮይኑ እዩ ክወሃበካ። ተረዲኹምኒ? ናይ ግብርኻ ዓስቢ ኮይኑ እዩ ክወሃበካ። ልክዕ ከም ስራሕ ማለት እዩ። ኣብ ስራሕ ትሰርሕ፣ ኣብ ስራሕ ዓለም ወርሓዊ ደሞዝካ ትጽበ፣ ደሞዝካ ከዓ ትረክብ። ብነጻ ብጸጋ ድበካ የለን። ሰሪሕካ ደሞዝ ትረክብ። ኣብቲ ከዓ ጌርካ ኣምላኽና ህያው ስለ ዝኾነ ደሞዝካ ህይወት ይኸውን ማለት እዩ። ስለዚ እዩ ሕጋጋተይን ፍርድታተይን ግበሩ፣ እቲ ዝገብሮ ብኡ ህያው ይኸውን እዩ ዝበለ። ኣብቲ ሕጋጋት እውን ክንርኢ ከለና፣ እዚ ንውሉድ ወለዶ ሕጊ ዘለኣለም ይኹንካ ክብል ከሎ ንርኢ ኢና። እዚ ሕጊ ከም ዘይሰዓር ከርእየና ከሎ ማለት እዩ። ክርድኣና ኣለዎ። ሕጊ ዘለኣለም ይኹን። ንወለዶታት ዝኸይድ ሕጊ እዩ። ስለዚ በስካላ ስካላ ተደይብካ ትደክም ንስኻ ኢኻ፣ ትገብሮ ንስኻ ኢኻ፣ ግን ኣብቲ ገዛ ክትበጽሕ ኢኻ። ግን ኣብ መንጎ ከተቋርጽ የብልካን። በቲ ስካላ ስካላ ስቕ ኢልካ ክትድይብ ኣለካ ክሳብ እታ ክትበጽሓ ዘለካ መበል 12 ደርቢ ትበጽሕ ማለት እዩ። ከም ኣብነት 12 ኢለኩም ዘለኹ እምበር ራብዓይ ክኸውን ይኽእል፣ ሓምሻይ ክኸውን ይኽእል፣ ድላይኩም በልዎ እሱ። ኣብቲ ዘመናዊ መደያይቦ ግን እስኻ ፓሲቭ ኢኻ፣ እቲ ዘመናዊ መደያይቦ እዩ ኣክቲቭ። ናብ ህይወት ተምጺናዮ። ኣብቲ ብክርስቶስ ዝመጽእ ህይወት ተመጺኻ ግን እስኻ ፓሲቭ ኢኻ፣ ክርስቶስ ያባኻ ኣክቲቭ። ኣብኡ ህይወት ከም ብጸጋ እዩ ክወሃበካ፣ ከም ዓስቢ ኣይኮነን። ምኽንያቱ ብክርስቶስ ኣሚነ ህይወት ክረክብ ክትብል ከለኻ፣ በቲ እሱ ዝገበሮ ግብሪ ምድሓን እየ ዝኣምን ዘለኹ ኢኻ ትብል ዘለኻ። ስለዚ እቲ ንሱ ዝሞተሉ ውጽኢቱ እንካ ንዓኻ እበሃለካ ኣሎ ማለት እዩ። እቲ ንሱ ዝተሳቐየሉ፣ እቲ ንሱ ዝደኸመሉ፣ እቲ ንሱ ዝሞተሉ፣ እቲ ንሱ ካብ ሞታት ዝተንስኣሉ፣ እሱ እንካ ንዓኻ ውጽኢቱ እንካ። ሞት ንዕኡ ማለት ንክርስቶስ ዓስቡ ኣይኮነን፣ ጸጋ እዩ። ሕጂ ብክርስቶስ ክትኣምን ከለኻ ህይወት ድማ ንዓኻ ዓስብኻ ኣይኮነን፣ ግን ጸጋ እዩ። ከምቲ ሞት ኣብ ክርስቶስ ጸጋ ዝኾነ፣ ንክርስቶስ ጸጋ ከም ጸጋ ዝመጾ እምበር ዓስቢ ግብሩ ዘይኮነ፣ ከምኡ ኸኣ ንዓኻ ህይወት ጸጋ እምበር ዓስቢ ግብርኻ ዘይኮነ ኮይኑ ይወሃበካ ማለት እዩ። ስለዚ ክልተ እንተን ምርጫ ሎሚ። ህይወት ሕረ፣ ንሱ ኸኣ ክርስቶስ እዩ። በረኸት ሕረ፣ ንሱ ኸኣ ብክርስቶስ እዩ። ወይ ሞት ሕረ፣ ንሱ ኸኣ እቲ ሕጊ እዩ። መርገም ሕረ፣ ንሱ ኸኣ እቲ ሕጊ እዩ። እንታይ ማለት እዩ? እቲ ሕጊ ኣይኮነን መርገም፣ እቲ ሕጊ ኣይኮነን ሞት። ግን ነቲ ሕጊ ዘይምግባር ሞት ከምጻልካ እዩ። ነቲ ሕጊ ዘይምግባሩ መርገም ከምጻልካ እዩ ማለት እዩ። ነቲ ሕጊ ምግባሩ ኸኣ ህይወት ክበካ። ሕጂ ብዙሕ ግዜ ነቲ ሕጊ ዘይምግባሩ ኣብ ዘሎ ሞትን መርገምን ጥራይ ስለ ንርኢ፣ ሎሚ ግን ነቲ ሕጊ ምግባሩ እውን ህይወት ከም ዘውህብ ፍለጥ እብል ኣለኹ። ሕጂ ኣበይ እዩ ክመጽእ ዘለዎ? እወ፣ ነቲ ሕጊ ክትገብሮ ትኽእል ኢኻ፣ ግን ስለምንታይ ከም ዘይትኽእል ክትፈልጥ ኣለካ። ስቕ ኢልካ ብዕሙት ንሰብ ህይወት ክትነግሮ የብልካን። ስለምንታይ እዩ ሰብ ብሕጊ ከም ዘይጸድቕ ክፈልጥ ኣለዎ። ክፉት ዓይኒ ሃልይዎ እዩ ናብ ክርስቶስ ክመጽእ ዘለዎ። ክርስቶስ እውን እዚ እዩ ባህ ዘብሎ። ተረዲእዎ ሰብ ክርስቶስ ክመርጽ ከሎ፣ ከይተረድኦ ሰብ ክርስቶስ ክመርጽ የብሉን ብሩኻት። እዚኣ ርድእቲ ትኹን። ብዙሕ ግዜ ትምህርቲ ምድሓን ተባሂሉ ዝንገር፣ ይቕሬታ ግበሩለይ፣ ኣዳም መን ነይሩ፣ ኣዳም ወዲቑ፣ ደሓር ከምዚ ኮይኑ፣ ትምህርቲ ምድሓን ዝበሃል እሱ ኣይኮነን። እሱ ኣይኮነን ትምህርቲ ምድሓን ክበሃል ዝግብኦ። ተኸታተሉ፣ ንኹሉ በብግዜኡ ክመጻኩም እየ። ትምህርቲ ምድሓን ክበሃል ዘለዎ ሰብ ስለምንታይ ብክርስቶስ ክኣምን ኣድልይዎ ዘሎ? ሰብ ስለምንታይ ብሕጊ ክጸድቕ ከም ዘይክእል ዘሎ? እዚ ኩሉ እዚ ፈሊጡ፣ ፈትዩ፣ ረዲኡ፣ ርዒሙ፣ ተረዲእዎ፣ ዓይኑ ተኸፊቱ ናብ ክርስቶስ ዘምጽኦ ነገር ኢና ክንገብር ዘለና። እዚ እዩ ትምህርቲ ምድሓን። ስለዚ ብምርጫ ንኺድ ዶ? ሰብ ስለምንታይ እዩ ንክርስቶስ ክመርጽ ዘለዎ? ስለምንታይ እዩ ብሕጊ ክጸድቕ ዘይክእል ዘሎ? እምበር እወ፣ እቲ ሕጊ ተሳዒሩ ከም ዘይኮነ ኣነ ምስክረልኩም ኣለኹ ሎሚ። ተሳዒሩ ኣይኮነን ሎሚ። እኳ ደኣ ንዝመርጾ ፍጹም ገይሩ ክርስቶስ ኣቕሪቡሉ ኣሎ። መርሓባ። እቲ ወንጌል ክምስክር ዘለዎ ደኣ ወንጌል ክምስክር፣ ፍታውን ግዴታን ዘለዎ እምበር፣ እቲ ክኣምን ዘለዎ ግዴታ የብሉን። ኣገዲድካ ኣይኮነን፣ ብምርጫ እዩ ክመጽእ ዘሎ። ንዓኻ ብወንጌል ንዝደሓንካ ሰብ ግን ምርጫኻ ኣይኮነን ወንጌል ክትምስክር፣ ግዴታኻ እዩ። ምኽንያቱ እንተ ደይገበርካ ኸኣ፣ መኽሊትካ እንተ ደይሽረፍካ ኸኣ ትረኽቦ ነገር ኣለካ። ፈቲኻ ተገበርካ ትሽለሞ ኣለካ። ጎይታ ብርኽ ኣብልኩም። ስለዚ ኣነ ግና ክልተ ምርጫ ከም ዘሎ ነግር ኣለኹ እሞ፣ ህይወት ሕረዩ ግን ኢለ እመክር ከም ሙሴ። ህይወት ሕረዩ ማለት ንክርስቶስ ብምቕባል ንስኹም ፓሲቭ ኮንኩም፣ ክርስቶስ ኣብኹም ኣክቲቭ ኮይኑ ህይወት ክኾነልኩም ምእንቲ ህይወት ሕረዩ እብል። እምበር ክርስቶስ ዘይሰዓሮ ኣኖን ስዒርዎ፣ ሕጂ ካልእ ምርጫ ብልካን ወንጌል ጥራይ ምርጫኻ ኣይብልን እየ። ተባረኹለይ። እዛ ሕጂ ሒዝናያ ዘለና ትወልዶ ንኡስ ኣርእስቲ ኣሎ። ስለዚ ኣብታ ትመጽእ ቀዳመይቲ መዓልቲ ሰሙን እዛ ሕጂ ሒዝናያ ዝጸናሕና ኣርእስቲ ዝወለደቶ ንኡስ ዛዕባ ሒዘ ብጸጋ ኣምላኽ ክቐርብ እየ። ግዜ ሂብኩም ስለ ዝሰማዕኩምኒ ጎይታ ይባርኽኩም። ዎ ያህወ ብዝበልኩሞ ኸኣ ኣምላኽና ይረኸበልኩም እብል። ተባረኹለይ። ክሳብ እታ ትመጽእ ቀዳመይቲ መዓልቲ ሰሙን ልዋም ቅንያት ንኹላትና። ሻሎም።